መጽሓፍ ግብሪ ሃዋርያት ካብ ጥቕሲ 16 ስጋዕ 21 ዘሎ ሃዋርያ ጴጥሮስ ዝበሎ እዩ። እዚ ግና እቲ ብነቢይ ዮኤል እተባህለ እዩ። በተን ዳሕሮት መዓልታት ክኸውን እዩ ይብል ኣምላኽ፣ ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጓብዝኩም ከኣ ራእይ ክርእዩ፣ ኣረገውትኹም እውን ሕልሚ ክሓልሙ እዮም። በተን መዓልታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ፣ ንሳቶም ከኣ ክንበዩ እዮም። ኣነ ድማ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህድትን መዓልቲ ጐይታ ኸይመጸት፣ ጸሓይ ናብ ጸልማት ክትልወጥ እያ፣ ወርሒ ኸኣ ናብ ደም። ክኸውን ድማ እዩ፣ ስም እግዚኣብሔር ዝጽውዕ ዘበለ ኹሉ ክድሕን እዩ ይብለና። ኩላህና ንጸሊ ሓጺር ጸሎት። ብርሃን ቃልካ የብርህ፣ ንገርህታት ከኣ ጥበብ ይህቦም ተባሂሉ ተጻሒፉ ከም ዘሎ፣ እግዚኣብሔር ብርሃን ቃልካ ኣብርሃልና። ጐይታ፣ ንነፍሲ ወከፍና በዚ ሎሚ እተፍስሶ ቃልካ ተዛረበና። ወጐይታ፣ ብውሽጥና ሕለፍ፣ ቃልካ ልኢኽካ ኣንቅሓና። ከምቲ ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም ዝበልካዮ፣ ዘናግፍ ቃልካ፣ ካብ ጉድጓድ ዘውጽእ ቃልካ፣ ዝባርኽ ቃልካ ለኣኸልና። ጐይታ ክብሪ፣ ስጋን ደምን ክዛረበና ኣይትሕደግ፣ መንፈስካ ይዛረበና። ንስኻ ደኣ ተዛረበና፣ ንውሽጥና ንስኻ ጥራይ ኢኻ ከተስምዖ ትኽእል። እግዚኣብሔር ኣስምዓና ቃልካ። ጐይታ ክብሪ፣ ኩሉ ክብሪ ንኣኻ ንህበካ። ስለ ዝሰማዕካና ተመስገን፣ ብስም የሱስ ኣሜን። እዚ ትንቢት ናይ ዮኤል ሃዋርያ ጴጥሮስ ንምንታይ ከም ዝጠቐሶ፣ እቲ ጽሑፍ ግብሪ ሃዋርያት ከነንብቦ ከለና፣ ልክዕ ብበዓል 50 በቲ መንፈስ ቅዱስ ዝወረደሉ ግዜ ዝሰበኾ ቀዳማይ ስብከት ናይ ጴጥሮስ እዩ። ዝሰበኸሉ ምኽንያት ከኣ ኩሎም እቶም ኣይሁዳውያንን ጵሮሰሌትን ተኣኪቦም በቲ ዝኾነ ምንቅጥቃጥ ምድርን ንፋስን ብርቱዕ ድምጽን ምስ ኮነ፣ እዝስ እንታይ ኮን ይኸውን ኢሎም ተኣኪቦም ክሰምዑ ንዝመጹ፣ ገሊኦም ግና ትቕብል ኣቢሎም ዘቃልሉ፣ እዚኣቶም ጉዕ ሜስ ሰትዮም ጸጊቦም እዮም እምበር ካልእ ነገር ኣይኮነን ዝብሉ ዝዛረቡ ሰባት ምስ ተላዕሉ፣ ሃዋርያ ጴጥሮስ ንኹሉ ከብርሆ ስለ ዘለዎ፣ ካብዛ ጥቕሲ እዚኣ ጀሚሩ ክሳዕ ጥቕሲ 37 ተር ኢልና እንተኸድና፣ ብዛዕባ እንታይ ከም ዝኾነ፣ እንታይ ከም ተፈጸመን ኩሉ ተር ኣቢሉ እቲ ዛንታ ክነግሮም ከሎ ንርኢ። እዛ ጥቕሲ ናይ ዮኤል ምስ ጠቐሰ፣ እታ ቀዳመይቲ ክፋል ጥራይ ተርጊምዋ። እታ ካልኣይቲ ክፋል ግን ኣወንዚፉ እዩ ገዲፍዋ፣ ኣይተዛረበላን። ዘይተዛረበላ ብዝርዝር ምኽንያት ቀልጢፉ ናብ ጥቕሲ 21 ዘሎ፣ ክኸውን ድማ እዩ ስም እግዚኣብሔር ዝጽውዕ ዘበለ ክድሕን እዩ ዝብል፣ ከመይ ገይሮም ከም ዝድሕኑ እዩ ገሊጹሎም ማለት እዩ። እዚ ቃል እዚ ተር ኢልና በብሓደ ክንሪኦ ኢና። ኣብዚ ዘንበብናዮ ምዕራፍን ጥቕስን ነቢይ ዮኤል እንታይ ኢሉ ኣሎ? ብጥቕሲ 17፣ በተን ዳሕሮት መዓልታት ክኸውን እዩ ይብል ኣምላኽ ኢሉ። ዳሕሮት መዓልታት ዝብል ቃል ንርኢ ኣለና። ነየናይ ግዜ እዩ እቲ ዳሕሮት መዓልታት ዘመልክት ድማ በብሓደ ክንሪኦ ይፈቱ። ዳሕሮት መዓልታት ኢልዎ ዘሎ ነየናይ ግዜ እዩ ዘመልክት? ዳሕሮት መዓልታት ዝብል ባህለት ኣብ ብሉይ ኪዳን ልሙድ ኣበሃህላ ኮይኑ ኢና እንረኽቦ። ንኣብነት ኣብ ትንቢት ኢሳይያስ ምዕራፍ 2 ጥቕሲ 2፣ ኣብተን ዳሕሮት መዓልታት ክኸውን እዩ። ናይ ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም እዩ፣ ኣብ ልዕሊ ክዶታት ድማ ልዕል ክብል። ኩሎም ኣህዛብ ከኣ ናብኡ ክውሕዙ እዮም። ኣብተን ዳሕሮት መዓልታት ኢሉ ኢሳያስ ከኣ እንታይ ከም ዝኸውን፣ እቲ ናይ እግዚኣብሔር ከረን ልዕሊ ኣኽራናት ልዕል ከም ዝብል፣ ኣብ ላዕሊ ከም ዝኸውን እሞ ኩሎም ናብኡ ከም ዝውሕዙ ይዛረብ። ኣብ ኤርምያስ ምዕራፍ 23 ጥቕሲ 20 ኸኣ፣ ቁጥዓ እግዚኣብሔርን ሓሳባት ልቡን ከይገበረ ከይፈጸመንሲ ኣይክምለስን እዩ። ኣብ ዳሕሮት መዓልታት ኣጸቢቕኩም ኣስተውዕልዎ ኢኹም። ኣብዚ ድማ ቁጥዓ እግዚኣብሔር ኣብተን ዳሕሮት መዓልታት ከም ዝገሃድ ከኣ ኤርምያስ ተነቢዩ። ከምኡ እውን ኣብ ምዕራፍ 49 ኤርምያስ ጥቕሲ 39፣ ኣብተን ዳሕሮት መዓልታት ግና ክኸውን እዩ፣ ንምርኮ ዔላም ክመልሶ እየ ይብል እግዚኣብሔር። ህዝቅኤል እውን ብወገኑ ነታ ሃገር ከም ደበና ምእንቲ ክትከድና ናብ ህዝበ እስራኤል ክትድይብ ኢኻ። ኣታ ጎግ፣ ኣብተን ዳሕሮት መዓልታት ክኸውን እዩ። እቶም ህዝብታት ኣነ ኣብ ቅድሚ ዓይኖም ኣባኻ ምስ ተቐደስኩ ክፈልጡንስ ናብ ሃገረይ ከደይበካ እየ ኢሉ ህዝቅኤል ከኣ ተዛሪቡ። ሆሴዕ እውን ብወገኑ ደሓር ደቂ እስራኤል ንእግዚኣብሔር ኣምላኾምን ንዳዊት ንጉሶምን ክደልዩ ክምለሱ፣ ኣብተን ዳሕሮት መዓልታት ብፍርሃት ናብ እግዚኣብሔርን ናብ ሳህሉን ክመጹ እዮም ይብል። ኣብ መወዳእታ ኣብ ሚክያስ 4 ጥቕሲ 1 ኸኣ ኣብተን ዳሕሮት መዓልታት ክኸውን እዩ፣ እቲ ደብሪ እግዚኣብሔር ኣብ ርእሲ ኣኽራን ክጸንዕ፣ ኣብ ልዕሊ ክዶታት ከኣ ልዕል ክብል እዩ፣ ህዝብታት ድማ ናብኡ ክውሕዙ እዮም። ነታ ናይ ኢሳያስ ደጊሙ ሚክያስ ከኣ ክንበያ ከሎ ንርኢ። ስለዚ እቲ ዳሕሮት መዓልታት ዝብል ዝውቱር ከም ዝኾነ ኣብ ብሉይ ኪዳን ንሪኦ ኣለና። ኣብዚ ዝረኣናዮ ትንቢታት ብሉይ ኪዳን እቲ ዳሕሮት መዓልታት ዝብል ተደጋጊሙ ተዘውቲሩ ንሪኦ። እቲ ትርጉም ናይ ዳሕሮት መዓልታት ምስቲ ዓውደ ንባብ ክፈላለ ይኽእል እዩ። ብሓፈሻ ግና እቲ ዳሕሮት መዓልታት ዝብል ምስ ምምጻእ እቲ መሲሕን ምስ ምቋም መንግስቲ ክርስቶስ ኣብ ምድሪ ዝተተሓሓዘ ከም ዝኾነ ነቕልበሉ። እቲ መሲሕ በተን ዳሕሮት መዓልታት ከም ዝግለጽ ድማ መጽሓፍ ቅዱስ ይእምተልና። ምምጻእ እቲ መሲሕ ግና ክልተ ሳዕ ከም ዝኾነ እዩ ዘዘንትወልና። ብሉይ ኪዳን እቲ ኣብ መንጎ ክልቲኡ ምጽኣት እቲ መሲሕ ናይቲ ግዜ ፍልልይ ክንደይ ከም ዝኾነ ኣቑሩ ኣይነግረናን እዩ። ኣብ ቀዳማይ ምግላጽ እቲ መሲሕን ካልኣይ ምግላጽ እቲ መሲሕን ዘሎ ግዜ ክንደይ ከም ዝኾነ ኣቑሩ ኣይነግረናን። እቲ ምምጽኡ ግና ዘይተርፍ ግድን ከም ዝኾነ የፍልጠና። እቲ ምምጽኡ ግና ንኽልተ በበይኑ ዝኾኑ ዓላማ ከም ዝኾነ እዩ መጽሓፍ ቅዱስ ዘዘንትወልና። እቲ ቀዳማይ ምጽኣት እቲ መሲሕ ከም ባርያ፣ ከም ንኽሕረድ ተዳለወ ገንሸል ኮይኑ፣ ምእንቲ ሓጢኣት ዓለም ንኽሕረድን ንኽዋረድን ንኽሓስርን መከራ ንኽቕበልን ንኽመውትን እዩ ዝመጽእ። እዚ ድማ ኣብ ትንቢት ኣጸቢቑ ብሪህልና ኣሎ። መዝሙር ዳዊት ምዕራፍ 22 ብምሉእ፣ ትንቢት ዳንኤል ምዕራፍ 9 ጥቕሲ 26 እቲ መሲሕ ክቕተል እዩ፣ ንርእሱ ግን ኣይኮነን። ኢሳያስ 53 ነዚ ምስክርና መን ኣመን? ቅልጽም እግዚኣብሔር ክንመን ተጋህደሉ ምስ በለ እቲ መሲሕ ክመጽእ ከሎ ኣብ ቅድሚቶም ዝርእይዎ ብጣዕሚ ገጾም ዘገልብብሉ ተዋረደ ሕሱር ከም ዝኾነ ምእንቲ ዓመፅቲ ከም ዝመውት ኢሳያስ ኣብቲ ቀዳማይ ምጽኣቱ ይነግር። እቲ ካልኣይ ምጽኣቱ ግና ከም ሽደን ኣንበሳ ኮይኑ ከም ጎይታ ጎይቶትን ንጉስ ነገስታትን ኮይኑ ብኽብርን ብግርማን ጽንዕቲ መንግስቲ ኣቦኡ ዳዊት ኣብ ምድሪ ን1000 ዓመት ክተክል ክመጽእ እዩ። ኢሳያስ ነዚ ብማዕዶ ርእዩ ከበስር ከሎ ከምዚ ኢሉ፣ "ህፃን ተወሊዱልና፣ ወዲ ተዋሂቡና እዩ፣ እሞ እቲ ግዝኣት ከዓ መንኩቡ እዩ። ስሙ እውን ግሩም፣ መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ኸጽንዓን ከቑማንሲ ኣብ ዝፋን ዳዊት ኣብ መንግስቱ ዕቤቱን ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት እዚ ክገብር እዩ ኢሉ ኢሳይያስ። እቲ ቀዳማይ ምጽኣቱ ከም ህፃን ኮይኑ ከም ዝመጽእ እሞ ድሓር ግን ክመጽእ ከሎ ኣብ ዝፋን ዳዊት ክቕመጥ ከም ዝመጽእ ኢሳይያስ ሓቢሩ። እቲ ቀዳማይ ምጽኣት እቲ መሲሕ ኣብተን መጀመርታ ናይ ዳሕሮት መዓልታት ወይ ኣብታ መጀመርያ ናይ ዳሕረይቲ ሰዓት ከም ዝኾነ ንርኢ። ሃዋርያ ጴጥሮስ ብዛዕባ እዚ ከምዚ ይብል፣ ንሱ ቅድሚ ምስራት ዓለም ተመደበ። መን? እቲ ምድሓንና ቅድሚ ምስራት ዓለም ተመደበ። እቲ መሲሕ ከም ዝሕረድ ቅድሚ ምስራት ዓለም ተመደበ። ኣብ መንጎ ዝመፀ ሓሳብ ኣይኮነን። እግዚኣብሔር እቲ ናይ ዘለኣለም ምኽሩ እቲ መሲሕ ከም ዝሕረድ እዩ። ስለዚ ጴጥሮስ ክምስክር ከሎ ቅድሚ ምስራት ዓለም እተመደበ ኣብ ዳሕሮት ዘመናት ግና ምእንታኹም እተጋህደ ይብል። ኣብ ዳሕራይ ዘመን ኣብተን ዳሕሮት መዓልታት እቲ መሲሕ ምእንቲ ምድሓንና ከም እተጋህደ ይዛረብ። ኣብ ቀዳማይ ጴጥሮስ ቀዳማይ ምዕራፍ ጥቕሲ 20። ናይ ዕብራውያን ጸሓፊ ኸዓ ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም ምስ በለ ኣብዘን ዳሕሮት መዓልታት ኣብዚ ዳሕረዋይ ግዜ ከዓ ንኣና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ኣብተን ዳሕሮት መዓልታት መሲሕ ከም ዝግለጽ፣ ኣብተን ዳሕሮት መዓልታት እቲ ወዲ ኣምላኽ ከም ዝመጽእ፣ ክመጽእ ከሎ ግን ክሕረድ ኢሉ ከም ዝመጽእ፣ ናይ ኣምላኽ ገንሸል ኮይኑ ከም ዝመጽእ ይነግረና። እቲ ናይ ዕብራውያን ጸሓፊ ኣብ ካልእ ስፍራ ድማ ሕጂ ግና ብመስዋእቲ ርእሱ ንሓጢኣት ክስዕር ኢሉ ይብል። ብመስዋእቲ ርእሱ ንሓጢኣት ክስዕር ኢሉ ኣብ መወዳእታ ዘመን ሓደ ግዜ ተጋህደ ኢሉ ኸዓ ይነግረና። ኣብቲ መወዳእታ ዘመን ምእንቲ ሓጢኣት ክመውት ኢሉ መስዋእቲ ሓጢኣት ክኸውን ኢሉ ወዲ ኣምላኽ ከም ዝግለጽ ናይ ዕብራውያን ጸሓፊ ይነግረና። በቲ ዳሕራይ ዘመን እውን ሃዋርያ ዮሃንስ ክነግረና ከሎ ሓሰውቲ መሲሓት ዝግለጹሉ በቲ ዳሕራይ ዘመን ምዃኑ እዚኣ ኢሉ ደቀ እታ ዳሕረይቲ ሰዓት እያ። ከምቲ ሰሚዕኩምዎ ዘለኹም እቲ ናይ ሓሶት መንፈስ ከም ዝግለጽ እታ ሰዓት ከዓ ከም ዝኣኸለት ኢሉ ዮሃንስ ኣብ ቀዳማይ መልእኽቱ ኣብ ካልኣይ ምዕራፍ ጠቒስዎ ኣሎ። እዛ ዳሕረይቲ ሰዓት ወይ እተን ዳሕሮት መዓልታት ወይ እቲ መወዳእታ ዘመን ዝብል ነዚ ናይ ሓድሽ ኪዳን ዘመን፣ ነዚ ናይ ጸጋ ዘመን ክሳዕ ዳግማይ ምጽኣት ጎይታ ዘሎ ኣጠቓሊሉ ዝሓዘ ከም ዝኾነ ነቕልበሉ። እዚ ዳሕራይ መዓልታት ቅድሚ 2000 ዓመት እዩ ተጀሚሩ። ክዛዘም ከሎ ድማ ብናይ ዘለኣለም ናይ ጻዕዳ ዝፋን ፍርዲ እዩ ክዛዘም። በዘን ዳሕሮት መዓልታት ዝፍጸሙ ክስተታት ከም ዘለዉ መጽሓፍ ቅዱስ ብቕደም ተኸተል ተራቢሉ እንታይ ከም ዝኸውን ኣብተን ዳሕሮት መዓልታት ገሊጹልና ኣሎ። ኣብተን ዳሕሮት መዓልታት ቀዳማይ ዝኸውን ኣምላኽ ንኣህዛብ ንምድሓን ከም ዝጽውዖም ይነግረና። ነቲ መሲሕ ኣህዛብ ተቐቢሎም ከም ዝድሕኑ በቲ ዳሕሮት መዓልታት፣ ብኣንጻሩ ኸዓ እስራኤል ንወንጌል ልቡ ዘትርረሉ ዘመን ከም ዝኾነ ይነግረና። ኣብ ዓለም እቲ ዝዓበየ ሓጢኣት ንየሱስ ክርስቶስ ምንጻግ እዩ። ንየሱስ ክርስቶስ ዘይምቕባል እዩ እቲ ዝዓበየ ወንጀል፣ እቲ ዝዓበየ ክራይም፣ እቲ ዝዓበየ በደል። ነቲ መሲሕ ዘይምቕባል፣ ነቲ ኣምላኽ ዝሰደዶ ቅቡእ ሓጢኣት ገይሩ እዩ ሰብ ቀቲሉ፣ ሓጢኣት ገይሩ እዩ ሰሪቑ፣ ሓጢኣት ገይሩ እዩ ዘሚዩ፣ ሓጢኣት ገይሩ እዩ ዓሚፁ ንብል ኢና። እቲ ዝዓበየ ሓጢኣት ቃል ኣምላኽ ክነግረና ከሎ ግና ነቲ መሲሕ ዘይምቕባል፣ ነቲ መሲሕ ምንጻግ፣ ነቲ መሲሕ ምድፋእ ከም ዝኾነ ቃል ኣምላኽ ይነግረና። ደቂ እስራኤል ነቲ ንዕኦም ተላእከ መሲሕ ወዲ ኣምላኽ የሱስ ክርስቶስ፣ እቲ ንምድሓኖም ዝመጸ ሰጒጎሞ፣ ኣይተቐበልዎን። ቃል ኣምላኽ ክነግረና ከሎ ስለ ዘይተቐበልዎ ኸኣ መንፈስ ምብዕዛዝ ለኣኸሎም ይብለና። ከምቲ ጨንፈር ካብ ጉንዲ ዝቑረጽ ቆረጾም፣ ራሕርሖም፣ ነቲ መሲሕ ስለ ዘይተቐበልዎ። ስለዚ ብቲ ዳሕራይ ዘመን ኣህዛብ ነቲ መሲሕ ክቕበልዎ እዮም፣ እስራኤል ግና ነቲ መሲሕ እንታይ ክገብሮ እዩ? ክነጽጎ እዩ። ኣብ ሮሜ ምዕራፍ 11 ከነንብብ ከለና፣ እምበኣርስ እንታይ ደኣ እዩ? ከመየ ጽሑፍ፣ ኣዒንቶም ከይርእያ፣ ኣእዛኖም እውን ከይሰምዓ፣ ኣምላኽ ክሳዕ ሎም መዓልቲ መንፈስ ምብዕዛዝ ሃቦም ንእስራኤል። እቶም ሕሩያት ረኸቡ እሞ፣ እስራኤል ነዚ ዝደለዮ ኣይረኸቦን፣ እቶም ዝተረፉ እውን ተረሩ ይብለና። ጥቕሲ 9 ብዛዕባኦም ዳዊት ክንበ ከሎ ከምዚ ይብል፣ እቲ መኣዶም መፈንጠራን መድፈናን ንመዐንቀፍን መስጣን ይኹኖም፣ ከይርእዩ ኣዒንቶም ይጸልምታ፣ እንግዳ ዓውቶም ከኣ ንሓዋሩ ኣጎብጥ ይብል እዩ። ስለዚ ኩሉ ተኣኸብኦም ሲ መፈንጠራ፣ መድፈና፣ መኣዶም ከምኡ ከም ዝኾነ ተኣኪቦም ሲ እቲ ሳንሂድረን ዝብልዎ ተኣኪቦም ነቲ መሲሕ እንታይ ገይሮሞ? ቀቲሎሞ። እቲ ኣኼቦኦም ሲ መፈንጠራ ኮይንዎም፣ እቲ ኣኼቦኦም ሲ መድፈና ኮይንዎም፣ እቲ ኣኼቦኦም ሲ እቲ ሓሳቦም ክዕረ ከም ዘይክእል ጎባጥ ከም ዝኾነ እግዚኣብሔር ንእስራኤል እዚ ነገር እዚ ነቲ መሲሕ ስለ ዘይተቐበሎ ክበጽሖ ምዃኑ ኣቐዲሙ ከም ተዛረበ ንሪኦ ኣለና። ቀጺሉ ምእንቲ ኸቕንኦም እባ ደኣ እዩ እዚ ዝገበረ፣ እቲ ምውዳቖም ንህዛብ ምድሓን ኮነሎም እብል። ኣብ ጥቕሲ 19 ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨናፍር ተሰብሩ ትብል ትኸውን። ጽቡቕ፣ ንሳቶም ሰኣን ምእማኖም ተሰብሩ፣ ካብ ጨንፈር ከም ዝስበር ተሰይሮም፣ ካብቲ ኺዳን ወዲቖም፣ ካብቲ ጸጋ ወዲቖም። በቲ ዳሕራይ ዘመን ዝኸውን ንሱ እዩ። ስለ ዘይተቐበልዎ ነቲ መሲሕ ተደርብዮም። ስለዚ ፍራህ ደኣ እምበር ልብኻ ኣይተዓበ ይብል። ስለዚ በተን ዳሕሮት መዓልታት ከምቲ ጨንፈር ካብ ጉንዲ ተሰይሩ ከም ዝፍለ፣ እስራኤል ድማ ብዘይምእማኑ ብሰሪ ትሪ ልቡ ካብ ኣምላኽ ካብ ደንበ ህያዋን ተቖሪጹ ተፈልዩ፣ ነቲ ንኣምላኽ ዝለኣኾ ወዲ የሱስ ክርስቶስ ነቲ መሲሕ እስራኤል ስለ ዘይተቐበሎ ካብቲ ናይ ሓድሽ ኪዳን ተስፋ ተፈልዩ ይርከብ ኣሎ። እዚ ትረት ልቢ እስራኤል ድማ ንዘለኣለም ዝነብር ትረት ልቢ ኣይኮነን፣ መወዳእታ ኣለዎ። ድሕሪ ምልኣት ኣህዛብ ኣብ ምእዛዝ እተን ዳሕሮት መዓልታት ኣህዛብ ምስ መልአት ቁጽሮም እስራኤል ናብ ምእዛዝ ናብ ንስሓ ከም ዝመጽእ ኣብቲ ሮሜ ምዕራፍ 11 ጥቕሲ 26 ዘሎ ይነግረና። ስለዚ ሕጂ ተሪሩ ኣሎ እስራኤል፣ ኣብዩ ኣሎ። ሓደ መዓልቲ ግን እንታይ ክኸውን እዩ? ክምለስ እዩ። መዓስ እዩ ዝምለስ? ኣብተን ዳሕሮት መዓልታት። ቃል ኣምላኽ ክነግረና ከሎ ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ፣ ካብ ያዕቆብ ከኣ ረሲእነት ከርሕቕ እዩ። ሓጢኣቶም ምስ ኣርሓቕኩ ኪዳነይ ምሳታቶም እዚ ክኸውን እዩ ዝበሎ ብዘሎ እስራኤል ክድሕን እዩ ኢሉ እቲ ቃል ኣምላኽ ብትንቢት ይነግረና። እዚ ትንቢት እዚ ምድሓን ህዝቢ እስራኤል ብሃዋርያ ጳውሎስ ዝተነግረ ኣብ መወዳእታ ናይተን ዳሕሮት መዓልታት ማለት ድሕሪ ምቑላብ ቤተ ክርስቲያን ከም ዝፍጸም ቃል ኣምላኽ ይነግረና። ኣብ ሮሜ ምዕራፍ 1 ጥቕሲ 25 ኣሕዋተ ብርእስኹም ብልህታት ዝኾንኩም ምእንቲ ኸይመስለኩም ምልኣት ኣህዛብ ክሳዕ ዝኣቱ ንሓያሎ ካብ እስራኤል ትሪ ልቢ ከም ዝበጽሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ። እስራኤል ሕጂ ትሪ ልቢ ይበጽሕዎም ዘሎ። መጽሓፍ ቅዱስ ሒዝካ ኣብ ዓዲ ዓረብ ምእታው ይቐልል። መጽሓፍ ቅዱስ የሱስ ሒዝካ ኣብ እስራኤል ካብ ትኣቱ። እስራኤል ንሓደ ራባይ እቲ መሲሕ የሱስ እዩ እንተኢልካዮ ክውሕጠካ እዩ ዝደሊ። ብፍጹም ጽልኣት ኣለዎም፣ ዝነድድ ጽልኣት እዩ ዘለዎም ብዛዕባ የሱስ ክርስቶስ ኣይሁዳውያን። ስለዚ እዚ ጽልኣት እዚ ኣብ ልቦም ዘሎ እናቐጸለ ክኸይድ እዩ። ሓደ መዓልቲ ግን ምልኣት ኣህዛብ ዝበሃል ኣሎ። እቶም ክድሕኑ ዝግብኦም ኣህዛብ ኩሎም ቁጽሮም ተቖጺሮም ምስ ኣተዉ እግዚኣብሔር ኣብቲ ናይ መወዳእታ ምስ በጽሐ እቲ ሓሳዊ መሲህ ምስ ተገልጸ ጭንቀትን ጸበባን ምስ ኮነ ግና እስራኤል ልቡ ናብ ኣምላኽ ከም ዝመልስ ነቲ መሲሕ ከም ዝደልዮ እቲ ቃል ኣምላኽ ይነግረና። እቲ ካልኣይ በተን ዳሕሮት መዓልታት ዝኸውን ድማ ነቢይ ዮኤል ከም ዝበሎ፣ በተን ዳሕሮት መዓልታት ክኸውን እዩ ይብል ኣምላኽ፣ ኣብ ልዕሊ ስጋ ዘበለ ኩሉ መንፈሰይ ከፍስስ እየ ከም ዝበለ፣ መንፈስ እግዚኣብሔር ኣብ ልዕሊ ኩሉ ስጋ ኣብተን ዳሕሮት መዓልታት ፈሲሱ እዩ። ኣሜን ዶ ክሰምዕ? መንፈስ እግዚኣብሔር ፈሲሱ እዩ። ስለዚ ኣብቲ በዓል 50 መጀመርያ ኣብ ሃዋርያት ዝፈሰሰ መንፈስ ቅዱስ ክሳዕ ሕጂ ብቐጻልነት ኣብቶም ዝኣምኑ ይፈስስ ኣሎ። እዚ ድማ ክሳዕ ካልኣይ ምጽኣት ጎይታናን መድሓኒናን የሱስ ክርስቶስ ክቕጽል እዩ። ኣብ ልዕሊ ኣመንቲ መንፈስ ቅዱስ ብቐጻልነት ይወርድ ኣሎ። ቲቶስ ክነግረና ከሎ፣ ንሱ ብምሕረቱ ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብምሕዳስ መንፈስ ቅዱስ እዩ ዘድሓነና። ብጸጋ ጸዲቕና፣ ብተስፋ ናይ ዘላለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ ይብለና። መንፈስ ቅዱስ ፈሲሱ ብበዓል 50፣ ወሪዱ ብበዓል 50። ኣነ እንተኸድኩ ይሕሸኩም ዝበለ ጎይታ ምስ ከደ፣ ምስ ከበረ፣ ንመንፈሱ እንታይ ገይርዎ? ኣባና ኣፍሲስዎ። ብመንፈሱ ተመሊእና ንኣምላኽ ነምልኾ። ብመንፈሱ ንድሕን። ብመንፈሱ ኩሉ ነገር ይኾነልና ኣሎ። ኣብዘን ዳሕሮት መዓልታት መንፈስ ቅዱስ ይሰርሕ ኣሎ። መንፈስ ቅዱስ ሕጂ ኣባና ዝገብሮ ዘሎ ዘገርም እዩ። ሓይልታት ትመጽእ ዓለም የጥዕመና። ተማቐልቲ ኣምላኻዊ ባህሪ ይገብረና። ሰላም ኣምላኽ ኣብ ልብና የውሕዞ። ናብ ኩሉ ሓቂ ይመርሓና። ብሓጢኣትና ይረትዓና። ናብ ንስሓ ድማ ይስሕበና። ምስክር የሱስ ክርስቶስ ክንከውን ሓይሊ ይበና። ንኣምላኽ ዝተቐደስና ክንከውን ካብ ዓለም ይፈልየና። ቃል ኣምላኽ ምእንቲ ክርድኣና ይገልጸልና። ምግላጻት መንፈስ ይህበና። ኣዒንቲ ልብና ከፊቱ ክብሪ ኣምላኽ ክንርኢ ይገብረና። ካብ ክብሪ ናብ ክብሪ ናብ ምስሊ ወዲ ኣምላኽ ክንልወጥ ይገብረና። እቲ መንፈስ ቅዱስ፣ እቲ ብሩኽ መንፈስ ቅዱስ፣ ክንደክም ከለና የበርትዓና፣ የፋጥነና። ቃል ኣምላኽ የዘክረና። ንመንፈስና ካብ ምብዕዛዝ የንቅሖ። እዚ መንፈስ ቅዱስ እዚ ወሪዱ ኣብ ማእከልና ይዓዪ ኣሎ። እንቋዕ እሱ ሃለወ። ኣሜን። ኣብ ሓድሽ ኪዳን ምፍጣረይ፣ ኣብ ዘመን ጸጋ ምፍጣረይ ደስ ክብለኒ ጀሚሩ ኣሎ። በልዎ ነቲ ብጥቓኹም። ኣብ ዘመን ጸጋ ምፍጣረይ። ጳራቅሊጦስ፣ ጳራቅሊጦስ እስኪ በሉ። ጳራቅሊጦስ፣ ኣንታ ግሪክ ተምሃሩ። ጳራቅሊጦስ ሽሙ እዩ፣ ሽም ናይ መንፈስ ቅዱስ። ጳራቅሊጦስ፣ ፓራክሌኦ። ፓራ ማለት ኣብ ጎነይ ዝቐውም፣ ዘጸናንዓኒ፣ ዝድግፈኒ፣ ዝመርሓኒ፣ ዝዛረበኒ። ፓራክሌኦ፣ ጳራቅሊጦስ፣ መንፈስ ቅዱስ። እዚ መንፈስ እዚ ኸኣ ኣብ በዓል 50 ኣብተን ዳሕሮት መዓልታት ፈሲሱ። መዓስ እዩ ዝኸይድ መንፈስ ቅዱስ? ቤተ ክርስቲያን ኣብ ምድሪ ክሳዕ ዘላ መንፈስ ቅዱስ ኣሎ። መንፈስ ቅዱስ ክሳዕ ዘሎ ኣብ ምድሪ ቤተ ክርስቲያን ኣላ። ቤተ ክርስቲያን ክትከይድ ከላ ጠርኒፍዋ ንላዕሊ ዝኸይድ ከኣ እዚ መንፈስ እዚ እዩ። መንፈስ ክርስቶስ ዘለዎ ክኸይድ እዩ። መንፈስ ክርስቶስ ዘይብሉ ግን ኣይከይድን እዩ። ክተርፍ እዩ። ክልተ ኣብ ሕርሻ ክሓርሱ እዮም። እቲ ሓደ ክተርፍ እዩ፣ እቲ ሓደ ኸኣ ክኸይድ እዩ። ክልተ ክጥሕና ክኸዳ እየን፣ እቲ ሓደ ክኸይድ እዩ፣ እቲ ሓደ ክተርፍ እዩ። ክልተ ኣብ ዓራት ክድቅሱ እዮም፣ እቲ ሓደ ክኸይድ እዩ፣ እቲ ሓደ ኸኣ ክተርፍ እዩ። መንፈስ ኣብቲ ጢንኡ ዘለዎ መንፈስ ኣምላኽ ዝወረሶ ክኸይድ እዩ። እቲ መንፈስ ኣምላኽ ዘይብሉ ግና ናቱ ኣይኮነን። እቲ መንፈስ ዘለዎ፣ ብዘይ መንፈስ ቅዱስ ክትድሕን ኣይትኽእልን ኢኻ። ብዘይ መንፈስ ቅዱስ ሓይልታት መጽእ ዓለም ክትጥዕም ኣይትኽእልን ኢኻ። ብዘይ መንፈስ ቅዱስ ናይ ዘለኣለም ህይወት ክትረክብ ኣይትኽእልን ኢኻ። ብዘይ መንፈስ ቅዱስ ከም ብሓድሽ ክትውለድ ኣይትኽእልን ኢኻ። ስለዚ መንፈስ ቅዱስ ኣብ በዓል 50 ዝመጸ እዚ ክገብር እዩ ማለት እዩ። ሕጂ ኸኣ ኣብ ማእከልና ኣሎ። ብመንፈስን ብሓቅን ንኣምላኽ ክንሰግደሉ የኽእለና ኣሎ። ኣብ ኣባና ሰናይ የለን፣ ኣብ ስጋና ሰናይ የለን። ስጋን ደምን ጽቡቕ ክገብር ኣይክእልን እዩ። ሰብ ድኹም እዩ። መንፈስ ቅዱስ ምስ ወረሰና ጥራይ ኢና ንኣምላኽ ዝበቅዕ ሰናይ ክንገብር ንኽእል። ስለዚ እቲ መንፈስ ቅዱስ ኣብተን ዳሕሮት መዓልታት ክወርድ ኢሉ ክዛረብ ከሎ ዮኤል ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ፣ ኣወዳትኩምን ኣዋልድኩምን ክንበዩ፣ ኣጓብዝኩም ከኣ ራእይ ክርእዩ፣ ኣረገውትኹም ሕልሚ ክሓልሙ። በተን ዳሕሮት መዓልታት ድማ ኣብ ሰብኡትን ኣብ ኣንስትን ባሮተይ መንፈሰይ ከፍስስ እየ። እዛ ቃል እዚኣ ካብ ትሓልፍ ሰማይን ምድርን ተጠቕሊሉ ክሓልፍ ይቐልል። ኣብ ልዕሊ ኩሉ ስጋ፣ ኣብ ኣረጊት፣ ኣብ መንእሰይ፣ ኣብ ጎርዞ፣ ኣብ ዓቢ፣ ኣብ ጎቦዝ፣ መንፈስ እግዚኣብሔር ኣብ ዝኣምን ዘበለ ኩሉ ክፈስስ ኣብተን ዳሕሮት መዓልታት ናይ እግዚኣብሔር ተስፋ እዩ። እዚ ኸኣ ዛጊት ኣብዘን ዳሕሮት መዓልታት ተፈጺሙ በዒንትና ርኢናዮ ኢና። ኣብቲ ቃል ኣምላኽ ተመሊስና ዓንተወይ ዘንበብናዮ ክንመጽእ ከለና፣ ካብ ጥቕሲ 19 ጀሚርና እንተርኢናዮ ግን ዘይተፈጸመ ትንቢት ኣብኡ ኣሎ። ንዕኡ ቁሩብ ክዛረበሉ እየ እሞ ኣብ መወዳእታ ክንከይድ ኢና። እቲ ሳልሳይ ክስተት ኣብ መወዳእታ ኣብተን ዳሕሮት መዓልታት ዝፍጸም ከኣ፣ ከምቲ ዮኤል ዝበሎ ኣብ ጥቕሲ 19፣ ኣነ ድማ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህድትን መዓልቲ ጐይታ ኸይመጸት፣ ጸሓይ ናብ ጸልማት ክትልወጥ እያ፣ ወርሒ ኸኣ ናብ ደም ክኸውን ድማ እዩ። ስም እግዚኣብሔር ዝጽውዕ ዘበለ ኹሉ ክድሕን እዩ ይብለና። እዚ ነገር እዚ ኣብ በዓል 50 ኣይተፈጸመን። ኣብ በዓል 50 ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ኣይኮነን፣ ኣይተራእየን። ጸሓይ ናብ ጸልማት ኣይተለወጠትን፣ ወርሒ ድማ ናብ ደም ኣይተለወጠትን። እዚ ትንቢት እዚ ዝፍጸመሉ ከምቲ ዮኤል ዝኣመቶ በታ ዓባይን ግህድትን መዓልቲ ጐይታ እዩ ዝፍጸም። ኩላህና እስኪ መዓልቲ ጐይታ ንበል። መዓልቲ ጐይታ ንበል። እዛ መዓልቲ ጐይታ ከመይ ከም ዝኾነት ክነግረና ከሎ፣ እታ ዓባይን ግህድትን መዓልቲ ጐይታ ከይመጸት ይብል። ግህድቲ እያ፣ ስውርቲ ኣይኮነትን፣ ትረአ እያ፣ ፍልይቲ መዓልቲ እያ። በታ መዓልቲ ጐይታ ኣብ ላዕሊ ኣብ ሰማይ ተኣምራት ክኸውን እዩ፣ ኣብ ታሕቲ ኣብ ምድሪ ኸኣ ትእምርቲ ክኸውን እዩ። ጸሓይ ክትጽልምት እያ፣ ወርሒ ኸኣ ናብ ደም ክትልወጥ እያ፣ ሓውን ትክን ጣቓን ክኸውን እዩ። እዚ ዘመልክቶ እታ መዓልቲ ጐይታ ተባሂላ ዘላ ዓባይን ግህድትን መዓልቲ እያ። በታ መዓልቲ እቲኣ ድማ ዘደንቕ፣ ዘስደምም፣ ዘገርም፣ ዘፍርሕ፣ ኣዝዩ ዘጨንቕ፣ ዘሰንብድ ዓበይቲ ነገራት ክፍጸም እዩ። መዓልቲ ጐይታ ክብል ከሎ ኣብ መጽሓፍ ቅዱስ ደጋጊሙ መዓልቲ ጐይታ ኢሉ ኣሎ። ኩላህና እስኪ መዓልቲ ጐይታ ንበል። መዓልቲ ጐይታ ዝብል ቃል ኣብ ብሉይ ኪዳን ዝውቱር ቃል እዩ። እዚ መዓልቲ ጐይታ ዝብሎ ድማ ፍርዲ ኣምላኽን ቁጥዕኡን ዝግለጸሉ፣ ዘሰንብድን ዘፍርሕን ዘስካሕክሕን ዘደንጹን መዓልቲ እዩ። ንኣብነት ኣብ ኢሳያስ ምዕራፍ 13 ከነንብብ ከለና፣ ካብ ጥቕሲ 6 ጀሚርና፣ መዓልቲ እግዚኣብሔር ቀሪባ ኣላ፣ ከም ጥፍኣት ኮይና ካብቲ ኩሉ ዝኽእል ትመጽእ እያ እሞ ብኸዩ። ስለዚ ኢድ ዘበለ ዘርጋሕጋሕ ክብል፣ ኩሉ ልቢ ሰብ ድማ ክመክኽ፣ ክስንብዱ፣ ቃንዛን ሓዘንን ክሕዞም እዩ። ከም እትወልድ ሰበይቲ ከቕለሉ፣ ተገሪሞም ንሓድሕዶም ክጠማመቱ ክዕነዱ እዮም። ገጾም ከም ገጽ ሃልሃልታ እዩ። እንሃ መዓልቲ እግዚኣብሔር ንምድሪ ኸተባድማ፣ ነቶም ኣብኣ ዝነብሩ ሓጥኣን ድማ ኸተብርሶም፣ ብቑጥዓን ብርሱን ነድርን መሰክሒ ኾይና ትመጽእ ኣላ። ከዋኽብቲ ብርሃኖም ኣይከብርሁን እዮም። ጸሓይ ክትበርቕ ከላ ክትጽልምት እያ፣ ወርሒ ኸኣ ብርሃን ኣይክትህብን እያ። ንዓለም ስለ ክፍኣታ፣ ንረሲኣን ድማ ስለ ኣበስኦም ክቐጽዖም እየ። ንደረቕን ንትዕቢተኛታትን ከኣ መወዳእታ ክገብረሉ፣ ንኹርዓቶም ገፋዕቲ ከኣ ከዋርዶ እየ ይብል። በታ ዳሕረይቲ መዓልቲ ዘሰክሕ ፍጻሜ ከም ዝኸውን ኢሳይያስ ተነብዩ። ጸፎንያስ ከኣ ብወገኑ ክንበ ከሎ፣ እታ ዓባይ መዓልቲ እግዚኣብሔር፣ ድምፂ መዓልቲ እግዚኣብሔር ቀሪባ፣ ቀሪባ እያ፣ ኣዝያ ኸኣ ትቕልጥፍ ኣላ። ሽዑ እቲ ጅግና ኣምሪሩ የእዊ። እታ መዓልቲ እቲኣ መዓልቲ ቁጥዓ፣ መዓልቲ ጸበባን መከራን፣ መዓልቲ ምዕናውን ምብዳምን፣ መዓልቲ ጸልማትን ጣቓን፣ መዓልቲ ደበናን ግብ ዝበለ ጸልማትን እያ። ነተን ዕሩዳት ከተማታትን በረኽቲ ግንብታትን መዓልቲ መለኸትን ኣውያትን እያ። እቶም ሰብ ንእግዚኣብሔር ስለ ዝበደሉ ከጽብበሎም እየ፣ ከም ዕውራት ድማ ክመላለሱ እዮም። ደሞም ከም ሓመድ ክክዖ እዩ፣ ስጋኦም ከኣ ከም ጓሓፍ። ነቶም ኣብታ ሃገር ዝነብሩ ኹላቶም ብድንገት ጥራስ ከጥፍኦም እዩ እሞ፣ በታ መዓልቲ ቁጥዓ እግዚኣብሔር ብሩሮም ወይስ ወርቆም ኣይከናግፎምን እዩ። ግናኸ ኩላታ ሃገር ብሓዊ ቅንኣት ክትወሓጥ እያ ኢሉ ይዛረብ። ኣሞጽ እውን ብወገኑ፣ ኣቱም ንመዓልቲ እግዚኣብሔር እትደልዩ ወይለኹም፣ መዓልቲ እግዚኣብሔርስ እንታይ ክትጠቕመኩም? ንሳስ ጸልማት እያ፣ ብርሃን ኣይኮነትን። ከምቲ ካብ ቀደም ካብ ቅድሚ ኣንበሳ ዝሃድም እሞ ድቢ ዝጓነፎ፣ ከምቲ ናብ ቤት ኣትዩ ኢዱ ኣብ መንደቕ ዘጸግዕ እሞ ተመን ዝነኽሶ፣ መዓልቲ እግዚኣብሔር ጸልማትን ብርሃን ዘይብላን ዶ ኣይኮነትን? ድቕድቕ ጸልማትን ምንጽብራቕ ዘይብላ ዶ ኣይኮነትን ይብል። ሕዝቅኤል፣ ዮኤል ደጋጊሙ። እዞም ነቢያት እዚኣቶም ብዛዕባ እዛ መዓልቲ እግዚኣብሔር ኣዝያ ተፈርህን ተሰንብድን ምዃና፣ እታ መዓልቲ እግዚኣብሔር ቁጥዓ እግዚኣብሔር ዝግለጸላ ምዃኑ ጠቒሶም ኣለዉ። ስለዚ መዓልቲ እግዚኣብሔር ፍርዲ ኣምላኽን ጓህሪ ቁጥዕኡን ዝግለጸላ መዓልቲ፣ እተፍርህን እተሰንብድን እተስደምምን መዓልቲ ከም ዝኾነት ካብዚ ጽሑፍ ብሉይ ኪዳን ክንግንዘቦ ንኽእል ኢና። እዚ ኣብዚ ነቢ ዮኤል መዓልቲ ጎይታ ኢልዎ ዘሎ ምስ ምምጻእ ጎይታን ምስ ናይ መወዳእታ ዓለምን እተተሓሓዘ እዩ። በቲ ናይ መወዳእታ ዘመን ቅድሚ ጎይታ ምግላጹ ዝፍጸሙ ነገራት እንታይ ከም ዝኾኑ ኣዘንትዩልና ኣሎ። መጽሓፍቲ ሓድሽ ኪዳን እውን ብወገኑ ብዛዕባ መዓልቲ ጎይታ መዓስ ከም እትኸውን፣ በታ ግዜ እቲኣ ድማ እንታይ ከም ዝኸውን የዘንትወልና እዩ። እቲ ሓሳዊ መሲሕ ዝግለጸሉ፣ ቁጥዓ ኣምላኽ ዝግለጸሉ፣ ኣዝዩ ዘፍርሕን ዘስካሕክሕን ግዜ ከም ዝኾነ መጽሓፍ ቅዱስ ይነግረና። ኣብ ተሰሎንቄ፣ ቀዳማይ ተሰሎንቄ 5ይ ምዕራፍ፣ ግናኸ ኣሕዋተየ፣ እታ መዓልቲ ጎይታ ከም ሰራቒ ኮይና ብለይቲ ከም እትመጽእ ባዕልኻትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜታትን ክጽሕፈልኩም ኣየድልየንን እዩ። ከም ሰራቒ ክትመጽእ እያ። ድንገት ንጥንስቲ ቅልውላው ከም ዝሕዛ፣ ንዓለም ቅልውላው ዝሕዘላ ግዜ ክትመጽእ እያ። እቲ ቁጥዓ እግዚኣብሔር ክግለጽ ከሎ እንታይ ከም ዝኸውን ኣብ መጽሓፍ ቅዱስ ኣብ ሓድሽ ኪዳን ተጻሒፉልና ዘሎ ቁሩብ ክንርኢ ኢና። እንደገና እውን ጳውሎስ ክነግረና ከሎ ኣብ ካልኣይ ተሰሎንቄ ካልኣይ ምዕራፍ ከምዚ ኢሉ ኣሎ፣ ካብ ጥቕሲ 1፣ ግናኸ ኣቱም ኣሕዋትና፣ ብዛዕባ ምጽኣት ጎይታና የሱስ ክርስቶስ ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ፣ ብመንፈስ ወይስ ብቓል ወይስ ከምታ ካባና ዝመጸትኩም ደብዳቤ፣ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትስንብዱን ንልምነኩም ኣሎና። ቅድም ክሕደት ከይኮነ፣ እቲ ርእሱ ኣምላኽ ምዃኑ እናርኣየ፣ ኣብ መቕደስ ኣምላኽ ክሳዕ ዝቕመጥ፣ ኣምላኽን ቅዱስን ኣብ ዝበሃል ዘበለ ዝትንስእ ዝዕበ ሰብኣይ ዓመጻ፣ እቲ ወዲ ጥፍኣት ከይመጸ፣ እታ መዓልቲ እቲኣ ኣይትመጽእን እያ እሞ፣ ብዝኾነ እንተኾነ ሓደ እኳ ኣየስሕትኩም። እታ መዓልቲ ጎይታን እቲ ቁጥዓ ኣምላኽን እቲ ምግላጽ እቲ ሕጊ ዘይብሉ ሕጊ ኣልቦ ዝኾነ እቲ መሲሕን እቲ ከያስ ዝኾነ ክትግምቶ ብኣእምሮ ክርዳእካ ክሳዕ ዘይክእል መከራ ከም ዝመጽእ፣ ኣብ ዳሕራይ መዓልታት ከም ዝግለጽ እቲ ቃል ኣምላኽ ይነግረና እዩ። ዝመጽእ ጓህሪ ቁጥዓ ኣሎ። ዝነድድ ናይ እግዚኣብሔር ቁጥዓ ዝግለጸሉ ግዜ ይመጽእ ኣሎ። ብርቱዕ እዩ። ነቢ ዮኤል ክዛረብ ከሎ፣ በታ መዓልቲ ጎይታ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ድማ ትእምርቲ ክኸውን እዩ። ዘገርምን ዘስደምምን ከም ዝኸውን ይዛረብ። እዚ ኣብ ናይ መወዳእታ ጎይታ ቅድሚ ምግላጹ ኣብ ሰማይን ኣብ ምድርን ዝረአ ዘሰንብድን ዘገርምን ዘስደምምን ትእምርትን ተኣምራትን እዩ። እዚ ተርእዮታት እዚ ድማ ጎይታ የሱስ ብስጋ ኣብዛ ምድሪ እዚኣ ከሎ ንሃዋርያት፣ እዚ መዓስ ክኸውን እዩ? ትእምርቲ ምምጻእካን መወዳእታ ዓለምን ከ እንታይ እዩ? እስከ ንገረና ምስ በልዎ፣ ኣብ ማቴዎስ ምዕራፍ 24 ነዊሕ ተር ኣቢሉ እንታይ ከም ዝኸውን ነጊሩ ኣሎ። ንሃዋርያ ዮሃንስ ኣብ ጳጥሞስ እትበሃል ደሴት ተኣሲሩ ከሎ ድማ ኣብቲ ናይ መወዳእታ ግዜ ዝኽሰቱ ነገራት እንታይ ከም ዝመስሉ ብራእይ ከም ዝገለጸሉ ኣብ መጽሓፍ ራእይ ዮሃንስ ብዝርዝር ተጻሒፉልና ኣሎ። ኣብ ራእይ ዮሃንስ 6ይ ምዕራፍ፣ እተን ቀዳሞት ራእይ ዮሃንስ ቀዳማይ ምዕራፍ፣ ካልኣይ ምዕራፍ፣ ሳልሳይ ምዕራፍ ብዛዕባ እተን ኣብ ንእሽቶ እስያ ዝነበራ ሸውዓተ ማሕበራት ይዛረብ። ኣብ ራብዓይ ምዕራፍ ምስ መጻእና ምቑላብ ቤተ ክርስቲያን ይዛረብ። ክብሪ እግዚኣብሔር ኣብኡ ይገልጽ ማለት እዩ። ኣብ ሓምሻይ ምዕራፍ እቲ ኣብ ሰማይ ዝኸውን ወርሽፕ፣ እቲ ኣብ ሰማይ ዝኸውን ኣምልኾ ይዛረብ። ነቲ መጽሓፍ ዝግንጽሎን ዝፈትሖን ከኣ መን ከም ዘሎ ሓትት እሞ፣ እቲ ወዲ ኣምላኽ እቲ ገንሸል እቲ ዝሰዓረ ነቲ ማሕተም ከም ዝኸፈቶ፣ ከም ዝግንጽሎ ኣብ ሓምሻይ ምዕራፍ ይነግር። ኣብ ሻድሻይ ምዕራፍ ግን እዚ ንዛረበሉ ዘለና ቁጥዓ ከመይ ኢሉ ከም ዝፈስስ እዩ ዝነግረና። እቲ ቀዳማይ ማሕተም ምስ ተፈትሐ፣ እቲ ካልኣይ ማሕተም ምስ ተፈትሐ፣ እቲ ሳልሳይ ማሕተም ምስ ተፈትሐ፣ እቲ ራብዓይ ማሕተም ምስ ተፈትሐ፣ ክሳዕ ሸውዓተ ማሕተም እናተፈትሐ እቲ ዝግለጽ ቁጥዓ ናይ ኣምላኽ ይነግረና። ካብ ሻድሻይ ምዕራፍ ጀሚርና ክሳዕ ጥቕስ ምዕራፍ 18 ቁጥዓ እግዚኣብሔር ብሓይሊ ኣብ ምድሪ ከም ዝግለጽ ይዛረብ። ንኣብነት ኣብ ምዕራፍ 6 ጥቕሲ 8 ርኤኹ፣ እንሆ ቡላ ፈረስ ምስቲ ተቐሚጥዎ ዘለውን ሞት እዩ። ስም እቲ ተቐሚጥዎ ዘለውን ሞት እዩ። ሲኦል ከኣ ይስዕቦ። እቲ ፈረስ ክወፅእ ከሎ ቡላ ፈረስ እንታይ ሽሙ ትቡ ተወጢሑ ዘሎ ሞት ተዓጢቑ እዩ ዝወፅእ። እቲ ሞት ሒዙ ክወፅእ ከሎ እቲ ፈረስ ብድሕሪኡ ከኣ ሲኦል ይስዕቦ እዩ። ስለዚ እቲ ዝመጽእ ቁጥዓን ሞትን ኣብኡ ይዛረብ። ክዛረብ ከሎ ብሰይፍን ጥሜትን ፌራን ብኣራዊት ምድርን ገይሮም ከኣ ንራብዓይ ኣፍ ምድሪ ክቐትልዎ ስልጣን ተዋህቦም። ዋን ፎርስ ናይ ዓለም ብሓደ መዓልቲ ክመውት እዩ። ሓደ ርብዒ። ኣብ ራእይ ዮሃንስ 8ይ ምዕራፍ እውን እንተኸድና ካብ ጥቕሲ 7 ጀሚርና እቲ ቀዳማይ መልኣኽ ድሕርተን ሸውዓተ ማሕተም ሸውዓተ መለኸት ይመጻ። ድሕርተን ሸውዓተ መለኸት ሸውዓተ ወዮ ይመጻ ማለት ልክዕ ነፍሲ ወከፍ ማሕተም ክፍታሕ ከሎ፣ ነፍሲ ወከፍ መለኸት ክፈትሖ ከሎ፣ ነፍሲ ወከፍ ወዮ ክፈትሖ ከሎ ዘገርም ቁጥዓ ኣምላኽ መሪር ንምግላጹ በእምሮ ቀሊል ዘይኮነ ቁጥዓ ኣምላኽ ነድሪ ናይ ኣምላኽ ክግለጽ ከሎ ኣብ ምድሪ ይነግር። ከምዚ ይብል፣ እቲ ቀዳማይ መልኣኽ መለኸት ምስ ነፍሐ ድማ ደም እትሐሶ በረድን ሓውን ኮነ፣ ናብ ምድሪ ተደርበየ፣ ሲሶ ምድሪ ኸኣ ነደዱ፣ ሲሶ ኣእዋም ነደዱ፣ ብዘሎ ለምለም ሳዕሪ ድማ ነደደ። እቲ ካልኣይ መልኣኽ እውን መለኸት ነፍሐ፣ ከም ከረን ዝበለ ነዊሕ ሓዊ ድማ ናብ ባሕሪ ተደርበየ፣ ሲሶ ባሕሪ ኸኣ ደም ኮነ፣ ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ፣ ሲሶ መራኽብ እውን ጠፍኣ። እቲ ሳልሳይ መልኣኽ ከኣ መለኸት ነፍሐ፣ ዓቢ ኮኸብ ከም መብራህቲ እናነደደ ካብ ሰማይ ወደቐ። ኣብ ሲሶ ሩባታት ዓይኒ ማያት ከኣ ወደቐ። ስም እቲ ኮኸብ ድማ ምረት እዩ ዝበሃል። ሲሶ እቲ ማያት ከኣ መረረ። መሪር ብምዃኑ ብሰሪ እቲ ማይ ከኣ ብዙሓት ሰብ ሞቱ። እቲ ራብዓይ መልኣኽ መለኸት ነፍሐ። ሲሶኦም ምእንቲ ክጽልምት መዓልቲ ሲሶኣ ምእንቲ ከይትበርህሲ ለይትን ከምኣ ሲሶ ፀሓይን ሲሶ ወርሕን ሲሶ ከዋኽብትን ተወቕዐ። ርኤኹ ድማ ሓደ ንስሪ ኣብ ማእከል ሰማይ ክዝንቢ ዓው ብዝበለ ቃል እውን ብሰርተን ተሪፈን ዘለዋ ደሃይ መለኸት ናይቶም መለኸት ክነፍሑ ዘለዎም ሰለስተ መላእኽቲ ነቶም ኣብ ምድሪ ዝነብሩ ዘለዉ ወይሎም፣ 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 ወይሎም ክብል ከሎ ሰማዕኩ ይብለና። ብምሉኡ ድሕሪኡ ዘሎ እቲ መለኸት እንታይ ከም ዝኾነ ከነንብቦ ንኽእል ኢና። ዘገርም ቁጥዓ ኣምላኽ ኣብ ምድሪ ክግለጽ ምዃኑ ዘይተገልጸ ከም ዘሎ ይነግረና። ኣብ ማቴዎስ ምዕራፍ 24 እንተርኢና እውን ጎይታናን መድሓኒናን ክዛረብ ከሎ ድሕሪ መከራ እታ ቅነ እቲኣ ግና ብኡ ብኡ ፀሓይ ክትጽልምት ወርሒ እውን ብርሃና ኣይክትህብን እያ። ከዋኽብቲ ካብ ሰማይ ክወድቁ እዮም፣ ሓይልታት ሰማይ እውን ከንቀጥቅጡ እዮም። ሽዑ ትእምርቲ ወዲ ሰብ ኣብ ሰማይ ክረአ፣ ሽዑ ድማ ኩሎም ዓሌታት ኣህዛብ ምድሪ ክበኽዩ፣ ንወዲ ሰብ ከኣ ብብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። ቅድሚ ምጽኣት ጎይታ ዝልቀቕ መከራ ከም ዘሎ፣ መሪር መከራ ከም ዘሎ እዩ ዝነግረና ዘሎ። ብመከራ ክንዛረብ ከለና ዘገርም ነገር፣ እቲ ንወዲ ሰብ ብሓጢኣቱ ክቕጽዖ ዘለዎ መቕጻዕቲ፣ እቲ ምረት ናይቲ መቕጻዕቲ ዘደንቕ እዩ። ሲኦል ክፉእ እዩ። ገሃነመ እሳት ክፉእ እዩ። ቁጥዓ ኣምላኽ ብርቱዕ እዩ። ዝሓለፈ ሰንበት ክንዛረብ ከለና ብዛዕባ ምድላው ቁጥዓ እግዚኣብሔር ንሜሪ ክወቕዓ ከሎ፣ ብኹሉ እንትንኣ ጻዕዳ ከም ዝኾነት፣ ተፍርሕ ከም ዝኾነት ቁጥዓ ኣምላኽ ኣብ ልዕሊ ሜሪ ቁርብ እኳ ይጨብ ኣቢልዋ። ኩሉ ኣካላታ ዘሰክሕ ኮይኑ፣ ቁጥዓ እግዚኣብሔር ክወርድ ከሎ ዘደንቕ እዩ፣ ዘስደምም እዩ፣ ኣዝዩ ዘሕምም እዩ። ቁጥዓ ኣምላኽ ኣይውረድካ። ንስኻትኩም ስን ሰባት ኣይትፍርህዎም፣ እቶም ሰባት ነዚ ስጋኹም እዮም ዝቐትልዎ። እትፈርሕዎ ዘለኩም ስኽነግረኩም ነቲ ክትፈርሕዎ ዝግባኣኩም፣ ኣምላኽ ንስጋን ንነፍስን ቀቲሉስ ኣብ ሲኦል ኣብ ገሃነመ እሳት ዝደርቢ ንዕኡ ፍርህዎ። ቁጥዑ ፍርሁ፣ መቕጻዕቱ ፍርሁ፣ ነዚ መከራ እዚ ፍርህዎ። ሰብ ከይፈርሀ ኣይምለስን እዩ። ስለዚ እዚ ቁጥዓ ክመጽእ እዩ ምስ በለ ዮኤል፣ እቲ ዘደንቕ ኣብ ሰማይ ተኣምራት ኣብ ምድሪ ትእምርቲ ክኸውን እዩ። ፀሓይ ክትጽልምት እያ፣ ወርሒ ደም ክትከውን እያ፣ ሓውን ደምን ጣቓን ክኸውን እዩ ምስ በለ ኣብ ጥቕሲ 21 ክኸውን ድማ እዩ። ስም እግዚኣብሔር ዝጽውዕ ኩሉ ካብዚ ቁጥዓ እዚ ክድሕን እዩ። ካብዚ ቁጥዓ እዚ ዘምልቕ ግን ኣሎ። ካብዚ ቁጥዓ እዚ ዘትርፍ መገዲ ግና ኣሎ። ወዲ ኣምላኽ የሱስ ክርስቶስ እቲ ኣባና ክግለጽ ዝግብኦ ቁጥዓ ብምሉኡ ሰፊሩ ለኪዑ ኣብ ዝባኑ ወሲድዎ እዩ። ኣነ ምእንቲ ሓራ ክኸውን መከራይ ኩሉ ጎይታ ወሲድዎ፣ ፍርደይ ኩሉ ወሲድዎ፣ ቁጥዓ ኣምላኽ ወሲድዎ ወዲ ኣምላኽ የሱስ ክርስቶስ። ስለዚ እቲ መምለጢ ኢሉ ዮኤል ክዛረብ ከሎ ብትንቢት ኣማዕድዮ ክርኢ ከሎ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። መምለጢ ተረኺቡ እዩ። ካብዚ ቁጥዓ እዚ መውፅኢ ተረኺቡ እዩ። መድሓኒ ተገሊጹ እዩ። ዋጋ ናይዚ ቁጥዓ እዚ ተኸፊሉ እዩ። ወዲ ኣምላኽ የሱስ ክርስቶስ ነዚ ክግለጽ ዘለዎ ቁጥዓ ምእንቲ ከይወርደካን ምእንቲ ከይመጸካን ሲ መገዲ ኣዳልየ ኣለኹ ኢሉ ብርእሱ ዋጋ ቁጥዓ ከፊሉ ካብ ቁጥዓ ሓራ መውፅኢ መገዲ ከፊቱ እዩ። ቃል እግዚኣብሔር ኣምላኽ ክነግረና ከሎ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። ካብ ቁጥዓ እንወፀሉ፣ ካብ መከራ እንወፀሉ፣ እንድሕነሉ ካልእ ስም ንሰብ ኣይተዋህበን። መላእኽቲ ኣየድሕኑን እዮም፣ ጻድቃን ኣየድሕኑን እዮም፣ ጸሎት ሰባት ኣየድሕንን እዩ፣ መሓመድ ኣየድሕንን እዩ። ኩሎም ንጸብጽቦም ኣየድሕኑን እዮም፣ ዋጋ ሓጢኣትና ኣይከፈሉን። እዚ መዓት ቁጥዓ ኣምላኽ ኣይወረዶምን። ቁጥዓ ኣምላኽ ሲ ኣብ ልዕሊ ወዲ ኣምላኽ የሱስ ክርስቶስ ጥራይ እዩ ወሪዱ። ዋጋ ናይቲ ፍርዲ ዝወሰደ ወዲ ኣምላኽ እቲ ሓላል ገንሸል የሱስ ክርስቶስ ጥራሕ እዩ። ስለዚ ንኡ ብምእማን ሕድገት ሓጢኣት ምእንቲ ክንረክብ ሲ ንሱ ኣብ ክንዳና ዓማፂ ዘይኮነ ዓማፂ ኮይኑ ኣብ መስቀል፣ ኣብቲ ናይ መርገም መስቀል ተሸንኪሩ ምእንታና ሞይቱ እዩ። ቃል ኣምላኽ ክነግረና ከሎ ነዚ ክገልጾ ከሎ ሃዋርያ ጳውሎስ ነዚ ኢዩኤል ዝበሎ ተነበዮ። ስም እግዚኣብሔር ዝጽውዕ ዘበለ፣ ኣሜን፣ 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 ኣሜን። ስም እግዚኣብሔር ዝጽውዕ ዘበለ ክድሕን እዩ። ክድሕን ካብ ምንታይ? ካብ ቁጥዓ ኣምላኽ። ክድሕን ካብ ምንታይ? ካብ ፍርዲ ኣምላኽ። ክድሕን ካብ ምንታይ? ካብቲ ዝወርድ ሓዊ። ክድሕን ካብ ሞት። ኣብ ፈረስ ተወጢሑ ዝመጽእ መልኣከ ሞት ኣይበጽሓካን እዩ። ስም እግዚኣብሔር ዝጽውዕ ዘበለ ክድሕን እዩ ቃል ኣምላኽ። ናይ ሮሜ ጸሓፊ ጳውሎስ ክጽሕፍ ከሎ፣ እቲ ካብ እምነት ዝመጽእ ጽድቂ ግና ከምዚ ይብል፣ ብልብኻ መን ናብ ሰማይ ክድይብ እዩ ኣይትበል። እዚ ማለት ክርስቶስ ከውርዶ፣ ወይስ ናብ መዓሙቕሲ መን ክወርድ እዩ? እዚ ማለት ንክርስቶስ ካብ ምዉታት ከውጽኦ። እንታይ ደኣ ይብል? እቲ ቃል ኣብ ኣፍካን ልብኻን ጥቓኻ እዩ። እዚ ማለት እቲ ንሕና እንሰብኮ ቃል እምነት እዩ። እቲ ጽሑፍ ብእኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። የሱስ ሓደ ጎይታ እዩ። ነቶም ዝጽውዕዎ ኩሎም እውን ሃብታም እዩ እሞ፣ ኣብ መንጎ ኣይሁዳውን ጽርኣውን ሌላን ጉሌላን የልቦን። ዝጽውዕዎ ዘድሕን፣ ስሙ ዝጽውዑ ክድሕኑ እዮም። ዝኣምኑ ክድሕኑ እዮም። ነቲ መሲሕ ዝተቐበልዎ ክድሕኑ እዮም። ካብ ቁጥዓ ኣምላኽ ክመልቁ እዮም። ዘምልኽ መድሓኒ መጺኡ ኣሎ። ዝተቐበሎ ክድሕን እዩ። መከራ ኣይክበጽሓካን እዩ። ስቓይ እዛ ምድሪ እዚኣ ኣይክትርኢን ኢኻ። ሲኦል ኣብ ልዕሌኻ ኣይክወርድን እዩ። ናይ ጸልማት ገዛ ኣብ ልዕሌኻ ስልጣን ኣይክህልዎን እዩ። ስም እግዚኣብሔር ዝጽውዕ ዘበለ ክድሕን እዩ ኢሉ እዩ እሞ፣ ስም እግዚኣብሔር ዝጽውዕ ዘበለ ክድሕን እዩ። ንመድሓኒና ንየሱስ ክርስቶስ ዝተቐበሎ ዘበለ ክድሕን እዩ። ነቲ ገንሸል መርሓባ ዝበሎ ክድሕን እዩ። ነቲ ገንሸል ኣብ ልቡ ስፍራ ዝሃቦ ክድሕን እዩ። ጉይትነት የሱስ ክርስቶስ ዝኣመነን ዝተቐበለን ዝኣወጀን ክድሕን እዩ። ዝኣመነን ዝተኣመነን ብጎይታ ክድሕን እዩ። መፍትሕ ናይ መንግስተ ሰማይ ጎይታናን መድሓኒናን የሱስ ክርስቶስ ጥራይ እዩ። ስለዚ እቲ ክወርድ ዝግብኦ ቁጥዓ ኣብ ምድሪ ምእንቲ ካብቲ ዝመጽእ ኣብ ምጽኣቱ፣ እቶም ሪኦሞ ዝበኽዩ ምስቶም ሪኦሞ ዝበኽዩ ዘይኮነስ ምስቶም ሪኦሞ ዝሕጎሱ ምእንቲ ክንከውን፣ ሎሚ ንጎይታ የሱስ ክንቅበሎ። ኣምላኽ ይመስገን፣ እቶም ተቐበልናዮ ኸኣ ክንደይ ደስ ዘብል እዩ። ከይፈለጥኩስ ወጽኤ፣ ከይፈለጥኩስ ኣድሒኑኒ፣ ከይፈለጥኩስ ኣውጺኡኒ፣ ደሓር እዩ ተረዲኡኒ ካበይ ከም ዘውጽኣኒ። እቲ ቃሉ ምስ መርመርክዎስ፣ ኣንታ ጎይታ ካብ ምንታይ ኢኻ ኣውጺእካኒ? ካብ ምንታይ? እንታይ ዝበለ ዓይነት ቁጥዓ እዩ ክወርደኒ ነይሩ? ኣድሒንካኒ ከይፈለጥኩ። ኣቤት ምሕረቱ ክበዝሕ። ነቲ ብጥቓኹም ዘሎ ስም እግዚኣብሔር ዝጽውዕ ክድሕን እዩ በልዎ። ስም እግዚኣብሔር ዝጽውዕ ክድሕን እዩ። ዘይጸዋዕካዮ እንተኾንካ ሎሚ ክትጽውዖ፣ ሎሚ ጸዋዓዮ። መምሎቒ ኣሎ፣ መምሎቒ መውጽኢ ኣሎ። ካብቲ ክግለጽ ዘለዎ ቁጥዓ መምሎቒ ተዳልዩ ኣሎ። ሉቃስ ከምኡ ኢሉ ጽሒፉ ኣሎ። ናይ መወዳእታ ብኡ ክንውድእ ኢና። ስለዚ ካብዚ ዝመጽእ ኩሉ ነገር ንምምላቕ ኣብ ቅድሚ ወዲ ሰብ እውን ደው ንምባል ስም እግዚኣብሔር ዝጽውዕ ዘበለ ክሞልቕ እዩ። ሞሊቐ እየ በልዎ ነቲ ብጥቓኹም ዘሎ። ሞሊቐ እየ፣ ካብ ቁጥዓ ሞሊቐ እየ። ኣሜን። ዘይወፀ እንተሎ ሎሚ ክወፅእ እዩ። እታ መዓልቲ ምድሓን ሕጂ እያ። እታ ካብ መዓልቲ ቁጥዓ ትወፀላ መዓልቲ ሕጂ እያ። መምለቑ ተዳልዩልካ ኣሎ። ኣብዛ ምድሪ እዚኣ ብጀካ የሱስ ክርስቶስ ዝተሰቕለ ምእንቲ ሓጢኣት ዋላ ሓደ የለን። ብጀክኡ ካልእ ዝተሰቕለ የለን። ፈለስፋታት፣ ፈላጣት፣ ምሁራት፣ ዓበይቲ ኣይተሰቕሉን። ኢሳይያስ ኣይተሰቕለን፣ ዳዊት ኣይተሰቕለን፣ ኣብርሃም ኣይተሰቕለን። ሓደ እዩ ተሰቒሉ። ምእንቲ ሓጢኣተይ እተሰቕለ ወዲ ኣምላኽ የሱስ ክርስቶስ ኣሎ። ምእንቲ ሓጢኣትካ እተሰቕለ ወዲ ኣምላኽ የሱስ ክርስቶስ ኣሎ። መምለጢ እዩ። ከተምልጥ ከኣ ይጽውዓካ ኣሎ። ክብሪ ንጎይታ ይኹን። ኣሜን።